ድሕንነት ሰራዊት ህወሓት ኮሎኔል ተወልደ ዕንበበ ተባሪሩ። ንጀነራል ታደሰ ወረደ ካብ ስልጣን ዘይምብራረይ ብጣዕሚ እዩ ዘጣዕሰኒ ክብል ኣይተ ጌታቸው ረዳ ገሊጹ ኣሎ። መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ብዝምልከት ንመንግስቲ ኤርትራ ህጹጽ ጻውዒት ኣቕሪቡ ኣሎ። ተመዛበልቲ ትግራይ ዘለውሉ ኩነታት ልብኻ ይሰብር እዩ ክብል ድማ ኣምባሳደር ፈረንሳይ ኣብ ኢትዮጵያ ገሊጹ። ክንዋጋእ ድልዋት ኢና ክብል ፕሬዚዳንት ሶማልያ ሓሰን ሸኽ መሓመድ ገሊጹ ኣሎ። ኢትዮጵያ ንኤርትራ ናብ ውግእ ከምርሕ ዝኽእል ከቢድ መጠንቀቕታ እዩ ተዋሂብዋ ክብል ጀዋር መሓመድ ገሊጹ። ናይ ዝብሉን ካልኦት ሓደሽቲ ሓበሬታታት ሒዝናልኩም ቀሪብና ኣለና። ክሳብ መወዳእታ ዜናና ላይክ፣ ሼር፣ ሳብስክራይብ ብምግባር ክትከታተሉ ብኽብሪ ንዕድም። ሓላፊ ድሕንነት ሰራዊት ህወሓት ኮሎኔል ተወልደ ዕንበበ ተባሪሩ። ኣብ ዝሓለፈ ኣብ ትግራይ ሓድሽ ምትዕርራይ ተገይሩ ከም ዝነበረን ብመሰረት ምትዕርራይ ድማ ኣዛዚ ሰራዊት ትግራይ ወዲ እምበይተይ ከም ዝኾነን ናይ ወታደራዊ ስልጠና መራሒ እውን ጀነራል ምግበይ ሃይለ፣ ናይ ድሕነት ሓላፊ ድማ ጀነራል ማሾ በየነ፣ ናይ ዘመቻ ሓላፊ ጀነራል ጆን መዲድ ኮይኖም ኣብ ናይ ጆን መዲድ ቦታ ብጀነራል ሸሪፎ ክትካእን ኣብ ናይ ጀነራል ምግበይ ድማ ብድንኩል ክትካእን ኣብ ናይ ጀነራል ማሾ በየነ ድማ ብዘነበ ተተኪኦም ናይ ርክብክብ ስራሕቲ ወዲኦም ምንባሮም ይፍለጥ እዩ። ፖለቲካዊ መሪሕነት ድማ ብዶክተር ደብረጽዮን ንክምራሕ እዩ ተወሲኑ ዘሎ። ኮሎኔል ተወልደ ዕንበብ ብዘይ ምንም ሓላፍነት ተንሳፊፉ ከም ዝነበረ ኣብ ዝሓለፈ ዜናና ናባኹም ምቕራብና ይዝከር እዩ። ሎሚ ዝወፁ ዘለዉ ሓበሬታታት ከም ዘመላኽትዎ ድማ ሓላፊ ድሕንነት ህወሓትን ኣባል ወታደራዊ ኮማንድ ዕጡቓት ህወሓት ዝኾነ ኮሎኔል ተወልደ ዕንበብ ምስ ብልጽግና ርክብ ኣለካ፣ ፒፒ ቪዛ ሂብካ ኣሜሪካ በጺሕካ መጺኻ ኢኻ፣ ኩነታት ትግራይ ናብ ፌደራል መንግስቲ ሪፖርት ትገብር ኢኻ ብዝብል ገምጋም ብኣብዝሓ ድምጺ ካብ ስርሑ ክባረር ወታደራዊ ኮማንድ ዕጡቕ ህወሓት ወሲኑ ኣሎ። እዚ ውሳነ ተግባራዊ ክኸውን ናብ ጀነራል ታደሰ ወረደ ተላኢኹ ከም ዘሎን እንተኾነ ግና ጀነራል ታደሰ ወረደ ክሳብ ሕዚ ደብዳቤ ከም ዘይጸሓፈ ተፈሊጡ ኣሎ። ኮሎኔል ተወልደ ዕንበብ ብዝውውር ሰባትን ናይ ውልቀ ቤት ማእሰርቲ ብምኽፋትን ሰባት ብምስቃይን ብዘረፋ ሃብቲ ሃገርን መኸተን ዝመሰሉ ከበድቲ ገበናት ተሓታቲ ምዃኑን ምስ ኣዘዝቲ ሰራዊት ትግራይ ብምውጋን ኣብ ምሕምዛቕ ፖለቲካ ትግራይ ኣሉታዊ ተራ ዘለዎ ምዃኑ ይፍለጥ እዩ። ኮሎኔል ተወልደ ቅድሚ ሕዚ ብድምፂ ወያነ ኣብ ዝሃቦ ቃለ መሕተት ድማ ናይ ሕሉፍ ቃንኡ ቅይር ብዝበለ መንገዲ ሓሳባቱ ገሊጹ ነይሩ። ካብ ዝገለጾም ብዙሓት ሓሳባት ኣዘዝቲ ኮር ዘሕለፍዎ ውሳነ ካብ ቀደሙ ብውልቀይ ተቃዊሞዮ እየ፣ ዘድለይ ነበረን ኣይልክዕን፣ ጸገም ትግራይ ስርዓታዊ ብልሽውና እዩ፣ ንምፍትሑ ድማ ሱር ነቀል ናይ መሪሕነት ለውጢ ኣብ ትግራይ ግድን ክትግበር ኣለዎ። ካብ 93 ዓመተ ምህረት ጀሚርና ዓቕሚ መሪሕነትናን ሰብናን በቲንና ኣንጸባጢብና ኢና። ነዞም ዓቕምታትና ዳግም ብሽምግልና ምእካብ የድሊ ከም ዝበለ ዝዝከር እዩ። ኮሎኔል ተወልደ ዕንበብ ካብ ዝነበሮ ስልጣን ካብ ዝእገድ ልዕሊ ኣርባዕተ ወርሒ ዝገበረ ኮይኑ፣ ዝተኣገደሉ ምኽንያት ድማ ሰበ ስልጣናት ሻዕብያ ስለ ዘይፈተይዎን ብጉጅለ ወዲ መዲድ ድማ ኣብ ጥርጣሬ ስለ ዝኣተወ እዩ ክብሉ ብቐረባ ዝፈልጥዎ ሰባት ይገልጹ ኣለዉ። ይበሃል። ጉዕዞና ከይድና እዩ ቲፒኤልኤፍ ብሄራዊ ረብሓ ትግራይ ማእኸል ዝገበረን ዝጥምትን ኣካይዳ ኣይነበረን ኢሉ። ሰንተሩ ኣብ ትግራይ ኣይነበረን። እቶም ፀገማት እውን ክፈትሖም ኣይከኣልና። ኔው ስፕሪድ ኣፕ እናገበሩ ናብዚ ደረጃ ኣብፂሖምና እዮም። ናይ 93 ኣብ ቲፒኤልኤፍ ውሽጢ ዝተፈጠረ ሽግር እውን ብዓይኒ ብሄራዊ ረብሓ ትግራይ እናተረኣየ ኣይኮነን ተፈቲሑ። ብዓይኒ ናይቶም ሰባት ናብ ስልጣን ምምፃእን ምብራርን እያ ተራእያ። ዋላ ሕዚ ንጀነራል ታደሰ ወረደ ካብ ስልጣን ዘይምብራረይ ብጣዕሚ እዩ ዘጣዕሰኒ ክብል ኣይተ ጌታቸው ረዳ ገሊጹ ኣሎ። ፕሬዚዳንት ግዝያዊ ምምሕዳር ትግራይ ኣብ ዝነበረሉ እዋን ምክትሉ ንዝነበረ ጀነራል ታደሰ ወረደ ካብ ስልጣኑ ዘይምስጓጉ ብጣዕሚ ከም ዘጣዕሶ ኣይተ ጌታቸው ረዳ ገሊጹ ኣሎ። ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር ኣብይ ዝኾነ ኣይተ ጌታቸው እዚ ዝበለ ፎርቹን ተባሂሉ ኣብ ዝፍለጥ ሰሙናዊ ናይ እንግሊዝኛ ጋዜጣ ኣብ ዝሕተም ንውሕ ዝበለ ጽሑፍ እንትኸውን፣ ትማሊ ሰንበት ንንባብ ዝበቕዐ ናይ ኣይተ ጌታቸው ረዳ ጽሑፍ ንፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣምርር ኣቢሉ ዝኸሰሰ እንትኸውን፣ ኣብ ልዕሊ እቲ ጀነራል ካብ ዘቕረቦ ክስታት ሓደ ኣብ መንጎ ግዝያዊ ምምሕዳርን ህወሓትን ኣፈላላይ እናተፈጠረ ክመጽእ እንተሎ፣ እቲ ጀነራል ከም ሓላፊ ጸጥታ ናይቲ ክልል ንሰራዊትን ህወሓትን ግዝያዊ ምምሕዳርን ኣቀራሪቡ ናይ ምትዕራቕ ግደ ኣብ ክንዲ ዝህልዎ፣ ስልታዊ ብዝኾነ ሽርሒ ንህወሓት ድጋፍ ናይ ምሃብ ኣሉታዊ ግደ ተጻዊቱ እዩ ክብል ከሲሱ። ከሲስዎ ኣሎ። ንውዕሊ ፕሪቶርያ ስዒቡ ኣብ ዝተጣየሸ ግዝያዊ ምምሕዳር ጀነራል ታደሰ ምክትል ፕሬዚዳንትን ላዕለዋይ ሓላፊ ጸጥታን ኮይኑ ዝተመደበሉ ምኽንያት እቲ ኣብ ኲናት ዝነበረ ክልል ካብ ጽልዋ ወታደራዊ መሪሕነት ናብ ሲቪላዊ መሪሕነት ንኽሰጋገር ኣብ ምግባር ወሳኒ ተራ ንኽጻወት ተሓሲቡ ዝበለ ኣይተ ጌታቸው ረዳ፣ እቲ ጀነራል ግን እዚ ምግባር ገዲፉ ናይዚ ተቓራኒ ኣብ ዝኾነ ናይ ምትዕንቓፍ ተግባር ብምውፋር እቲ ግዝያዊ ምምሕዳር ብሽርሕን ክፈርስ ዓብዪ ግደ ተጻዊቱ እዩ ክብል ከሲስዎ ኣሎ። ጀነራል ታደሰ በዚ ስልቲ እዚ ምኻዱ ንትግራይ ዓብዪ ዋጋ ኣኽፊልዋ እዩ ዝበለ ኣይተ ጌታቸው ረዳ፣ እቲ ክልል ካብ ፌደራል መንግስቲ ንኽንጸል፣ ብመዳይ ቁጠባ ንክህሰ፣ ናይ ምድርዳር ዓቕሙ ንኽዳኸም ምኽንያት ኮይኑ እዩ ዝበለ ኣይተ ጌታቸው ረዳ፣ ጸገማት ክፍጠሩ እንከለዉ ጀነራል ታደሰ ስልኩ ይዓጽው ከም ዝነበረን ከምኡ ዝገብረሉ ምኽንያት ድማ ነቲ ሰራዊት ኣተሓባቢሩ ዝቃለሶም ዝነበረ ጉጅለ ተዘዋዋሪ ድጋፍ ንምሃብ ከም ዝመስሎን፣ በዚ ድማ ጀነራል ታደሰ ኣብ ልዕሊ ጌታቸው ረዳ ክሕደት ዝፈጸመ መሲሉ ከም ዝስምዖ ብጣዕሳ መልክዑ ገሊጹ ኣሎ። ሎሚ ኮይነ ክሓስቦ እንተለኹ ጀነራል ታደሰ ኣብ ልዕለይ እዚ ኩሉ ሸርሒ ክፍጽም እንተሎ ንምንታይ እየ ዘየባረርክዎ ኢለ ይናሳሕ ዝበለ ኣይተ ጌታቸው ረዳ፣ እዚ ዘይምግባሩ ዓብዪ ፖለቲካዊ ስሕተት ምዃኑ ብምግላጽ ጽሑፉ ዛዚሙ ኣሎ። ፕሬዚዳንት ግዝያዊ ምምሕዳር ትግራይ ሌተናል ጀነራል ታደሰ ወረደ ኣብዚ ጉዳይ እዚ ዝሃብዎ ምላሽ ሒዝና ክንቀርብ ኢና። መንግስቲ ኢትዮጵያ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ብዝምልከት ንመንግስቲ ኤርትራ ህጹጽ ጻውዒት ኣቕሪቡ ኣሎ። መግለጺ ሰራዊት ኤርትራ ካብ መሬት ኢትዮጵያ ንኽወጹ ምስ ዕጡቓት ጉጅለታት ዘለዎ ምትሕብባር ንኸቋርጽ ዘጠቓልል እዩ። መንግስቲ ፌደራል ዲሞክራሲያዊ ሪፐብሊክ ኢትዮጵያ ሉዓላውነት ሃገር ንምኽባር ኣብቲ ዞባ ሰላም ንምስፋን ዝዓለመ ዕላዊ ደብዳቤ ናብ መንግስቲ ኤርትራ ልኢኹ ኣሎ። ተመዛበልቲ ትግራይ ዘለውሉ ኩነታት ልብኻ ይሰብር እዩ ክብል ኣምባሳደር ፈረንሳይ ኣብ ኢትዮጵያ ገሊጹ። ኣምባሳደር ፈረንሳይ ኣብ ኢትዮጵያ ኣሌክሲስ ላሚ ኩነታት ኣብ መዓስከር ዝነብሩ ተመዛበልቲ ትግራይ ናብ ኣስጋኢ ብርኪ ምብጽሑ ኣፍሊጡ ኣሎ። እቲ ኣምባሳደር ምስ ጋዜጣ ዘ ሪፖርተር ኣብ ዘካየዶ ቃለ መሕተት ተመዛበልቲ ትግራይ ዘለውሉ ኩነታት ልብኻ ዝሰብር እዩ። እቶም ተመዛበልቲ 4-5 ዓመት እዮም ኣብ መዓስከር ጸኒሖም። እዚ ድማ ክትጻወሮ ዝከኣል ኣይኮነን ዝበለ ኣምባሳደር ኣሌክስ ላሚክ ብዝተኻእለ ቅልጣፈ ናብ መረበቶም ንኽምለሱ ኩሎም ኣካላት ተሓባበርቲ ክኾኑ ተማሕጺኑ። ፈረንሳ ኣብ ኢትዮጵያ ካብ እተካይዶም ንጥፈታት ንሰብኣዊ ጉዳያት ትግራይ ቀዳምነት ከም ዝሃበትን ውሑስን ሰናይ ፍቓድ መሰረት ዝገበረ ምምላስ ተመዛበልቲ ክትገብር ከም እትደሊ እውን ኣረጋጊጾም። ክንዋጋእ ድልዋት ኢና ክብል ፕሬዚዳንት ሶማልያ ሓሰን ሸኽ መሓመድ ገሊጹ ኣሎ። እስራኤል ኣብ ሶማሊላንድ ወታደራዊ መዓስከር ንምትካል እትገብሮ ዘላ ምንቅስቓስ እንተዘየቋሪጻ ናብ ውግእ ንምእታው ድልዋት ኢና፣ ሉዓላውነትና ብደምና ናይ ምክልኻል ዓቕሚ ኣለና ክብሉ ፕሬዚዳንት ሶማልያ ሓሰን ሸኽ መሓመድ ገሊጾም ኣለዉ። ኢትዮጵያ ንኤርትራ ናብ ውግእ ከምርሕ ዝኽእል ከቢድ መጠንቀቕታ እያ ሂባታ ክብል ጀዋር መሓመድ ገሊጹ። ኣባል ኦሮሞ ፌደራል ኮንግረስ ጀዋር መሓመድ ሚኒስተር ጉዳያት ወጻኢ ኢትዮጵያ ናብ ናይ ኤርትራ መዘንኡ ዝለኣኾ ደብዳቤ ናብ ውግእ ከምርሕ ዝኽእል ከቢድ መጠንቀቕታ ምዃኑ ገሊጹ ኣሎ። ጀዋር ሎሚ ኣብ ዘመሓላለፎ መልእኽቲ መንግስቲ ኣብ ልዕሊ ኤርትራ ዘቕረቦ ክሲ ግቡእ መርትዖ ክቐርበሉ ከም ዝግባእ ኣተሓሳሲቡ። እቲ ደብዳቤ ብወግዒ ውግእ ቅድሚ ምእዋጁ ዝወሃብ ናይ መወዳእታ መጠንቀቕታ ምዃኑ ከም ዝርዳእ ዝገለጸ ጀዋር፣ ኤርትራ ኣብ ሰሜን ምብራቕ ዶብ ወራር ፈጺማ እያ፣ ከምኡውን ኣብ ሰሜን ምዕራብ ምስ ዕጡቓት ሓበራዊ ወታደራዊ ምንቅስቓስ ትገብር ኣላ ዝብል ክሲ ሓቂ እንተኾይኑ እቲ ተግባር ዝኹነን ምዃኑ ጠቒሱ። ይኹን እምበር ዝኾነ ይኹን ዓይነት ውግዘት ቅድሚ ምሃብ እቶም ዝቐረቡ ክስታት ሓቅነቶም ክረጋገጹ ከም ዘለዎም ጀዋር ኣተሓሳሲቡ ኣሎ። መንግስቲ ነቲ ክሲ ንኸረድእ ሓላፍነት ኣለዎ ዝበለ እቲ ፖለቲከኛ፣ ሰራዊት ኤርትራ ኣትይዎም ዝተባህሉ ናይ ዶብ ወረዳታት ብግልጺ ብሽም ክጥቀሱ ከም ዝግባእን መንግስቲ ከም ሰሜን ምብራቕ ዝኣመሰሉ ሰፋሕትን ግልጽነት ዘይብሎም መልክዓ ምድሪ መግለጽታት ካብ ምጥቃስ ብዝበለጸ ዝተወሰኑ ቦታታት ፈልዩ ምፍላጡን ንግልጽነትን ጥርጣረ ንምውጋድን ኣገዳሲ ምዃኑ ጀዋር ኣብ መልእኽቱ ኣመላኺቱ ኣሎ። ጀዋር እዚ ርእይቶ እዚ ዝሃበ መንግስቲ ኢትዮጵያ ንኤርትራ ወታደራዊ ወራር ፈጺማ ብምባል ብወግዒ ምኽሳሱን ኣብ መንጎ ክልቲኤን ሃገራት ዘሎ ወጥሪ ናብ ዝለዓለ ደረጃ ምብጽሑ ስዒቡ እዩ ይብል። ሽምግልና TDFን TPFን ከም ዘይሰመረ ተፈሊጡ ኣሎ። ኣብ መንጎ ሰራዊት ትግራይ TDFን ሓራ መሬት ዝብል ሽም ዝተዋህቦም ኣብ ዓፋር ዝርከቡ ሰራዊትን ብመራሕቲ ሃይማኖትን ዓበይቲ ዓድን ዝተጀመረ ጻዕሪ ልዝብ ከም ዝድግፍ ግዝያዊ ምምሕዳር ትግራይ ኣፍሊጡ ኣሎ። ግዝያዊ ምምሕዳር ትግራይ ብቢሮ ሰላም ጸጥታን ኣቢሉ ኣብ ዘውጽኦ መግለጺ፣ ዝተፈጠረ ጸገም ንምፍታሕ ብኣቦታት ሃይማኖት፣ ኣቦ ገረባትን ዓበይቲ ዓድን ዝግበር ጻዕሪ ልዕሊ ፍርቂ መንገዲ ተጓዒዙ ከም ዝድግፎ ገሊጹ ኣሎ። መራሕቲ ሃይማኖትን ዓበይቲ ዓድን ንኣመራርሓ ሰራዊት ትግራይ ኣብ ሓራ መሬት ዝርከብ ሰራዊት ብዕለት 30 ጥሪ 2018 ዓመተ ምህረት ኣብ ደቡብ ዓፋር ትግራይ ኣራኺቦም ንምዝታይ ዝገብርዎ ጻዕሪ ከም ዘይሰመረ ተፈሊጡ ኣሎ። ዝኸበርኩም ተኸታተልቲ ኳሊቲ ሚድያ፣ ሎሚ ዝተዳለዉ ሓደሽቲ ሓበሬታታት ነዞም ዝተኸታተልኩምዎም ይመስሉ ነይሮም። ሰናይ ምክትታልኩም ድማ ኣዚና ኢና ነመስግን። ሰላም።